What's up, what's up, my family? What's happening? What's happening? ተመሊስና መፂና ኣለና። ክቡራትን ክቡራት ተኸታተልተይ፣ ሎማዓንቲ እውን ሓሪፍ ሓሪፍ ቪድዮ ሪኣክሽን ክህልወና እዩ። ክሳብ መጨረሻ ፃኒሕትኩም ምሳና ግበሩ። Let's go! በዓለገ፣ ነውራም በዓለገ። ጀሚርና ኣለና። ጀማሪ ደራፊ ክትኾን ከለኻ። ኣንቲ ፍቕረይ፣ በቃ ተጋግየ እኮ ኢለኪ። ተጋጌ፣ ተጋጌ። ተጋጌ ጥራይ በል። ዋላ እንተወሓደስ ሓንቲ ግዜ ክትሰምዐኒ ኣይትኽእልን? እንተወሓደ በለኒ ሓደ። ሓደ። ቋንቋ? እንታይ? ዕላ ኣዴኻ። ድዕላ ኣዴኻ ስኻ፣ ድዕላ ኣዴኻ። ኣረ ራክሰ ይመቻ። እስከ ተመልከኩ። ሶሪ፣ ቀጠንቲ ሜንሽን ግበርወን። ኣብ ዝሓለፈ እዚታት ርኢናዮ ነርና መስለኒ። ብዝኾነ ንቐጽል እስኪ። እኔ ወስእል እኮ ኾነልኪ መጸላል። ጽንሓ ካልኣይቲ ኸኣ ክንደግም። ዋው፣ ገለ ዓይነት። ካሜራ ሸፊንዎ ብሓቂ እዩ። እስከ ንዓርየኒ። ረዮ፣ ረዮ። ማራ ውዱእ ስእሊ በቃ። ዋው፣ ገለ ዓይነት፣ ገለ ዓይነት ስእሊ። ግን ኣብዚ ናይ መዓንጣይ ቁሩብ ረጒደ እምበር። ኖ፣ ኖ፣ እሱ ደሓን እዩ። ምስዚ ስፖርቲ ክኣትዮ ዝበልክኒ ምስ ከምኡ ክትዓብሪ ትኽእሊ ኢኺ ንመጻኢ ገለ። ደሓን፣ ጌላ ኣሎ። እዚ ሽምጢ ክረዮ፣ እዚ ጸጉሪ ከኣወራርዱ ረዮ ገለ። ማራ ውዱእ ስእሊ በቃ፣ ማራ። እስከ ድገመኒ ካልእ ኸ። ጸገም የለን። ንኢንስታግራም ዝኾን እስከ ሕጂ ኸ፣ እስከ ሕጂ ኸ ንጎኒ፣ ንጎኒ ሕጂ ጸጉርኺ ንጎኒ ኣውድቕዮ። ንጎኒ ኣውድቕዮ ጸጉርኺ። በቃ። ዋው፣ እዚኣ እሞ ማራ ውድት እዚኣ፣ ቧዕ። እውይ፣ ፈጢርለይ፣ ንዓስ ከርእየኒ። ረዮ። ረዮ፣ እዚ ዋላ ንመርዓ ክኸውን ይኽእል እዩ፣ ንፓነር። ወይ ከዓ ንፕሮፋይል ናይ ኢንስታግራም ክኸውን ይኽእል እዩ። ኧረ ማራ ውድት እዚኣ። እውይ፣ ወዲኻ፣ ወይ፣ ወዲኻ። ኢንስታግራም ክቕይር ፕሮፋይል። ኮመንት ከዓ ጸሓፈለይ፣ እሺ? ጸገም የለን፣ ክጽሕፈልኪ እየ፣ ቀይርዮ ኣብሽር፣ ጥራይ። ጽሕፍ ኢና። ኣይ ኣቢ። What? ኮመንት ከዓ ጸሓፈለይ፣ እሺ? ጸገም የለን፣ ክጽሕፈልኪ እየ፣ ቀይርዮ ጥራይ። Oh my God. ንቐጽል። What did he say? ኣረ ገነት ኣትገቡም እናንተ። ረይዋ፣ ከመይ፣ ከመይ እያ ነይራ እዛ ጉዳይ? ያዊዌ፣ ያዊ። ምስታ ችግር ሮድ ወይ ኣጋጣጢሞ። ኧረ በስመ ኣብ። ኣንተ? ዋው፣ ይገርም እዩ። እሺ፣ ፈታ ዝበለ መዓልቲ ኢና ንውዕል፣ በቃ። ተማ፣ የት አባቱ። የጓደኛ ጥርስ ላይ ጸጉር ስታይ። Dirty mind. ድምፂ መስምዕዎ፣ ጀግና ወረዳ ኣሉ። Oh my God. ወረዳሉ፣ ጀግና ወረዳሉ፣ ወረዳሉ። ኣረ ሚምራት ናይ ኢትዮጵያ ኣይተኻኣልኩም፣ ይመችኹም። ዋው፣ ዋው፣ ዋው። ወረዳሉ፣ ጀግና ጀግና ወረዳሉ። ኣታ ልሕቲት። ንሓንቲ ኪስ ክትብሉ 30 ኪሎ ሜትር ትጓዓዙ ነበርኩም። ዋላ ሕጂ እውን ዘለኹም። ክንቲት፣ ከመይ ዓይነት ቁስሊ ኢኻ ግን ንስኻ? የዕሩኽተይ ይሻቐሉ ገለ ይትብል እንዲኻ። ሙሉእ ለይቲ ንዓኻ ክንደለይካ ክንሓድር ከም ህፃን ቆልዓ። ነታ ቆልዓ ኣታ ክስስ ኪለ ግምጥል ክብለኩም እየ። ምሽ ኢልካና? ናበይ ጠፊእኻ? ማዘርካ እኳ ብቴሌፎን ኣናውጻትኒ በቃ። ደብሽ፣ ደብሽ እምኒ ሓይሊ፣ ኩቦ። ዋ፣ ኣታ ታይ ክገብረካ ንዓኻ? ዋታ ቁሩብ ደይ ትተዓጻጸፍ። ኣኺልካ በቃ፣ ተንዲኖ፣ ጣውላ፣ ብርኪ። ከመይ ዓይነት ታኮ ኢኻ ግን ንስኻ? ፋጨ! ማዘርካ ደዊላትለይ ነርካ ትብለኒ? ማዘረይ ተደዊላትልካ ብሓሪፍ ጌርካ ፋጨ ዓርከይ ደዊኹ ኣሎ፣ ደሪሙ ኣሎ ምሳና፣ በቃ፣ ምሳና ክሓድር እዩ። ፍላይት ሙድ እዩ ዘሎ ትብላ፣ ከየተስእልክኻ። ከመይ ዓይነት ሰብ ኢኻ? ይርደኒ፣ ትማሊ ክምለሰኩም የለኩም፣ ግን ኣይተመለስኩኹምን። ገለ ሓድሽ ነገር ተፈጢሩ ኣሎ ማለት እዩ። ፎፎል፣ ኣታ ከመይ ዓይነት ፎፎል ኢኻ እስኻ? ዋ ይርደእካ እንድዩ፣ ንጹር ማይ ነፈሰልካን ዘሎ ምሽ? ዋ ስራሕ ከም ዝሓድር እንዳፈለጥካስ ንማዘርካ ተቐቢለ ከኣስ ፋጨ ምሳና ሓድር እዩ ዘሎ ክብላ? ፈንጂ ባዕለይ ኣብ ኢደይ ክሕዝ? ዋ ኣታ ከመይ ዓይነት ገልባ ዲኻ? ጥራይ እንታይ ኢኻ ኾንካ? ደብሽ እምኒ ሓይሊ፣ ኣታ ከመይ ዓይነት ኢኻ? እሞ እዚኣ ምዃና እዚኣ ምትዕጻፍ ኣብያትካ? እስኻስ ኣብ ፋታ ደኣ ማንካ ዕጽፍ። ማንካ ደኣ ምዕጻፍ ድያ ኣብይካ? ኣብ ናተይ ጉዳይ ግን በቃ ትኹል ሕንጻጽ ትኾን በቃ፣ ተንዲኖ ትቕየር በቃ። ከመይ ዓይነት ሰብ ኢኻ? ኖርማል እንድያ እዚኣ። ካልኣይ ከኣ ነታ ቆልዓ ትማሊ ብታክሲ ከፋንዋያ ዶ ኢለኩም ብእግራ እየ ገዛ ሒዘያ ከይደ። ስጋብ እግራ ትቕለጥ ፍግራ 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 እንዳወሰድኩ ገዛ ኣብጽሐያ። ውሽጣ ውሽጢ መወዳእትኡ ጉዳ በጃኻ ኢልካ ሽግር ጓል ገጢማኒ። እምባእ ደይ ሓሰብክዎ። ዋታ ካብዚ ንገዛ እኳ 30 ኪሎ ሜተር ዝኾን፣ 30 ኪሎ ሜተር ብእግራ ሒዝካ ከድካ እንታይ ክትረክብ? እሞ ኸኣ ፍግራ ፍግራ። እዋ ፋጨ። ኣታ ካብ ዝሓደርክዎ እንዶ ኣይትኽፍአኒ ደብሽ። ኣነ ደኣ ተኾነለይ ኢለ እኳ ፍግራ ፍግራ ሒዝያ ዝኸይድ ነይረ። ሓንቲ ኪስ ተኸየስክዋ ኢለ እየ በቃ። ከምኡ እዩ። እሞ 30 ኪሎ ሜተር ፋጨ። ዋ 30 ሜትሮ እኳ ኣይኮነን። እዋ እሞ ሓደ ኣፊቱ ጉያ ዶ ይጅምር? እዋ በሊዕካ እኳ ንዓና መብላዕኻና። ደሓን ብዝኾነ ኸ ሰሊጥካ ዶ መወዳእትኡ ኸ? ሓመድ ብላዕ ሃርጓፍ በቃ ኩሉ ምስ ብልዒ ምስ መግቢ ኢኻ ተተኣሳስሮ። በጃኻ እስከ ካብዛ ኣርእስቲ እስከ ውጻእ። በቃ ኣነ እኳ ንዓኻ ክርኢ ከለኹ ጻዕዳ ሽጉርቲ በቃ ሽጉርቲ ኮሚደረ ሸሓኒ ፋታ ገለ ይዝከረኒ። ደብሽ መሓረና እባ ፕሊስ። ብዝኾነ ግዳ ነታ ቆልዓ ምሽ ኣፋንያ ኢለካ ክንደይ ኣንጎሎታት ዓጻጺፈ ሓንቲ ከይሰለጠኒ ተዓጺፈ ተሪፈ በቃ። መወዳእትኡ ከኣ ኣብ ደገ ገዛ ምስ በጻሕኩ እተኾነለይ ኢለ ከይሳለም ምስ ቀረብኩ ፋዘራ ዱላ ሒዙ ወጺኡ ካብ ገዝኣ። ኣይኣምንን። ፋዘራ መሲግካ እንታይ ክዛረብ ዘለኻ? እዋ እንታይ ዱላ ሒዙ ወጺኡ ኢልካ? እዛ ዝብለካ ዋ ፈትየ ድየ ኣብዛ ኣጉዒደ ዘለኹ መሲልካ? ዋ ኣታ ኣታ ሰሊዕኒ እኳ እዩ ጽቡቅ ገይሩ። እንኳዕ ኣይትርእዮ እቲ ዱላ እቲ እኳ ንኣድጊ ከማን ብኡ ጌርካ ኣይትሃርሞን ኢኻ። ጎዚዝኒ በቃ ስጋብ 40 ሸጣውንቲ ዝረኣዩኒ በቃ። ትፈልጥ ዲኻ ነፊጸ ንፋስ እየ ተቐይረ በቃ። ጽላሎተይ ከማን ኣየርከበኒ ኣብኡ እየ ገዲፈ መጽየ። ብሕጂ ክመጽእ ጽላሎተይ። ዋታ ኧረ መዓንጣ። ኣታ ከመይ ዓይነት ኣተሃራርማ ኧረ መዓንጣ። በስመ ኣብ። እሰይ ገበረካ። እዋ ኣይከሰርናን እሞ ኣይከሰርናን። እዋ ንሕና ከ ደኣ ዝሓደርናዮ። እዋ ንሓንቲ ኪስ ክትኸይስ ኢልካስ 30 ኪሎ ሜትር ብእግራ ሒዝካ ኬድካ መስኪነይቲ ቆልዓ ጓል ባባ ጓል ማማ። ኣታ ከመይ ዓይነት እግሪ በጊዕ ኢኻ? ወጥ ወጥ ወጥ። ኧረ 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 ቴንሽን ናብ ካሊእ ነርስ ናብዚ ክትወስድዎ። እስኪ ሽም ንጀመር ሓድሽ ቪድዮ ኢና ንቐጽል። 30 ኪሎ ሜትር ብእግራ ሒዝካ ኬድካ መስኪነይቲ ቆልዓ ጓል ባባ ጓል ማማ። ተሕዝን። ኣታ ከመይ ዓይነት እግሪ በጊዕ ኢኻ? ረእይዎ እሞ። يا جي جي نصور وجه قاعد ነውራም በዓለገ። ነውራም በዓለገ። قاعد ኣይ እንታይ ኢኹም ሓሲብኩም ነርኩም? የለን። እሺ ንዓርከይ ንኹሉ ነገር ኣብ ጎንኻ እየ ምስ በልክዎ ዓርከይ ባይዞ ሼር እናበልኩም ሕራይ። ደሽንያትካ። እሺ ኢላትካ። የሌለ ትመቸኛለህ። እሺ ኢላትካ። ነየን ነቲ ወይስ ነቲ ናይ ፍቕሪ ጉዳይ? Hey, man. What's up, man? ኣዝማሪኖ ፋራ። ኢንተርቪው ምስ ፋጬ ቃዛዊ፣ ምኽሪ ሞያውያን፣ ዋዛ ምስ ቁም ነገር። ፋጬ። ቴንክ ዩ መጀመርታ ስለ ዝዓደምካ። ያው ንውሕ ኢላ እዚኣ ክሳብ መጨረሻ ንሪኣ። ከማኻ እዩ። ሕጽር ዝበለ ማለት። እስኪ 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 ድገሞ ድገሞ ድገሞ። ኣረ ኣዝማሪኖ ፋራ ብኸመይ ትገልጾ? ፋራ ብኸመይ ትገልጾ? ስለ ዝዓደምካኒ። ቀጺለ ፋራ ማተርኒካ ከማኻ እዩ። ብሕጽር ዝበለ ማለት እዩ። እዋ ኣብዚ ኢንተርቪው ቅድሚ ምእታውና ኣብዚ ዳ ጽማዕ እንታይ እንታይ ኢኻ ጌርካ? እዋ ነቲ ጽማዕ ቶቶ ወዲኡ ትገድፎ እንታይ ኣምጽኦ? እዚ ናርያ ትኹኮ ኔርካ። እዚ ኩሉ ሰብ ክዕዘበካ እንታይ ኣምጽኦ? እተን ኣብ ክሽነ ዘለዋ ከ እንታይ ክሰርሓ እየን? መሕጸቢ ቁርባይ ትገድፈለን? ንስኻ ጸንቂቕካዮ ነቲ ጽማዕ። እዋ እንታይ ሰሪሐን ክበልዓ እየን? ቀጺለ ተረዲእካ? ፋራ ማለት ተረዲእካኒ? ከምዚ ከማኻ ሸይፈካኒ ሸይፈካ ኣብ ጽማዕ ባና ኣሊካ ትበልዕ ሸይፈካ ሸይፉካ ድመሲልካ። ሳልሳይ ተረዲእካ? ፋራ ማለት ቀትሪ ምድሪ ቀትሪ ምድሪ ከምዚ ከማኻ ሌዘር ሌዘር ገይሩ ኮለል ዝብል ኮለል ዝብል ማለት እዩ። ሳል ራብዓይ ከዓ ብጫ ማልያ ብጫ ማልያ ጌርካ ኮለል ምባል ድሙቕ ነገራት ቀይሕ ተናዋልካ ኩሕሊ ፈሓም። ፈሓም ድመስል ተኳሒልክን ኮለል ክትብላ ከለኽን ተረዲእካ? ጻዕዳ በላ ተኸዲንካ ድሕሪ ዳስ ኮፍ ኢልካ ስዋ ምስታይ። እዚ ፋራ ማለት ቀጺለ ተረዲእካኒ? ግዜን ቦታን ደይፈልጥ፣ ምስ መን ዝዝረብ ደይዝረብ ደይፈልጥ፣ መሶብ ቀሺ ብዛዕባ ሕርማ ብዛዕባ ዝሙት ድዛረብ። መሶብ ቀሺ ብዛዕባ ጓል ብዛዕባ ሕርማ። Oh my God። ኧረ እዚኣ ትፍለ እያ፣ ትፍለ እያ። ብዝቅርታ ደግመ። ዋ። እዚ ፋራ ማለት ቀጺለ ተረዲእካኒ? ግዜን ቦታን ደይፈልጥ፣ ምስ መን ዝዝረብ ደይዝረብ ደይፈልጥ፣ መሶብ ቀሺ ብዛዕባ ሕርማ ብዛዕባ ዝሙት ድዛረብ። ንጥዕና ደይኮነ ጅም ንኽበኣስ ኢሉ ድሰርሕ። ፋራ ማለት እዚ እዩ ንዓይ። በቃ ጽሩይ ራፋ። ራፋ። ሓምሻይ ናትካ ይውድ እንዴ ሓምሻይ ከዓ ብቐዳማይስ ናይ ምንታይ ንዕቀት እዩ ተቋጺርና ከለናስ ለይቲ ምድርስ ናይ ምንታይ ንዕቀት እዩ ጸሊም ኤኳለ ጌርካ ትመጽእ? እዋ ንስኻስ ብሕክምና ተኣዚዙለይ እዩ፣ ቀትሪ ዓይኒ ጸሊም ይኮነ ጸሊም መነጸር ዋ እንዴ። Oh my God። ምርኣይ ኣብየኒ ከዓ እምበር ትብል ነዚ ጻዕዳ ኤኳለ ጌርካ ለይቲ ምድሪ ከዓ ጸሊም ጌርካ ትመጽእ። ከመይ ከመይ እዩ እዚ ንዓይ ኣይርድአንን እዩ። ንስኻ ጽሩይ ኢኻ፣ ኦሪጂናል ኦሪጂናል። ጽሩይ ፋራ። ተረዲእካኒ? ሻድሻይ ሻድሻይስ ብቐዳማይ ምስተን ሓራሙ ሒዘካ ከይድ ከለኹስ ቁሩብ ከ ኣይትስከፍን ዲኻ? እዋ ኣብቲ ናይ ኣይስክሪም ክንበልዕ ኢልና እንተኸድናስ እንታይ ደሊኻ ተብለካ ዝለሓስ ኣታ ልሑስ ቁሩብ ከ ጀላተ ወይ ኣይስክሪም ገለ ደይትብሎ? ወዲእኻዮ እኮ። ንስኻ ቆልዓ ዲኻ? ንስኻ እንታይ ከምዞም ኤክስፖ ሪጋ ተሰሪዖም ዝልሕሱ ቆልዑት ከምኦም ዲኻ? ካበይ ካበይ ምፈጠርካ ኣይርድእንን እዩ። ግረፎ እዚ ከምዚ ስቕ ኢልካ ባድላ ጌርካ ኮንጎ ምግባርካ ይስታብ። እዋ ትጋገ ኣለኻ ፋጫ ዓርከይ፣ ኣነ በረድ ሃበኒ ኢለዮ። ስቕ በል ስቕ በል። እንታይ ከተርግመለይ ዘረባ ግትር ኢልካ ኣይትሓፍርን ኢኻ። በረድ ተደሊኻ ኪድ በዓል ኣንታርክቲካ፣ ኪድ በዓል ካናዳ። ክትፈልጥ ከኣ ኣብ መዓልቲ ሰለስተ ግዜ ፋራ ክጽፋዕ ኣለዎ ዝበሃል ነበረ፣ 60 ግዜ ቀይረ ኣለኹ። ኣኸለ። ሕራይ በል እስከ፣ ኣብዚ ሕጂ ግዜ ዘሎ ኣብ ሓዳር ሲንግል ማም በዝሓ ኣለዋ፣ ሲንግል ዳድ እውን ከምኡ በዝሑ ኣለዎ እሞ እንታይ እዩ እቲ ጠንቂ? እንታይ እዩ እቲ መፍትሒ? እንታይ ክኾን ኣለዎ ትብል? ሕጂ እውን ክቡር ጋዜጠኛ፣ እቲ መልሲ ናባኻ እዩ። ተረዲእካ? ግርማ የብልካን፣ ግርማ የብልካን ንስኻ ብዛዕባ ሓዳርን ፍቱሓትን ክዛረብ ነዚ መላጥ ርእሲ ሒዝካ። መጀመርታ ንዓኻ ክርደእካ ነይርዎ። እዚ ቦታ ዘለናዮ ኣነ ንስኻን ክንቀያየር ዝግበአና፣ ኣነ ብኡ ንስኻ በዚ ኢኻ ትኾን ዝግበአካ። ኣነ እየ ክሓተካ ዝግበአኒ፣ ተረዲእካኒ? ንስኻ 10 ግዜ ተፋቲኻስ 10 ግዜ ተመርዒኻ 10 ግዜ ተፋቲኻ። ከመይ ከመይ እዩ? ንዓና ከይትሓስበልና እኒኻ 10 ግዜ ባድላ ክንካረ ንዓኻ ክንብል፣ ዳስ ክንተክል፣ ጓልኩም ሃብና ክንብል። ተዋሪድና እኳ። ዋ፣ ቁሩብ ሓሰበልና ቃንዛ እኮ ኣለና ውሽጥና። ሓንቲ ግዜ ዘይተመርዓና ሰባት ኣለና። ንስኻ 10 ግዜ ትምርዖ ከለኻ፣ ኧረ ንሕና በስመ ኣብ። ኣታ ወዲኡ ብጣዕሚ። Oh my God። ወይ ፋራ ትኹን ፋራ ጸገም። ስምዕና እዩ። ተረዲኻኒ? ካልኣይ ከዓ፣ ዋ፣ ንዓስ ወይ ተባጊበር፣ ተጻዋወሪ ዝብል ኣብቲ መጽሓፍ። ንስኻስ ዘይቲ በዚሕዋ፣ ዋላ በርበረ በዚሕዋ፣ ዋላ ሰላጣ ደይገበርክለይ ኢልካ ትዛረብ፣ ብኸምኡ ትፋታሕስ፣ ዋ፣ መን ክሽነ ተይልካ? ናትካ ኣብ ደገ እዩ ስራሕካ፣ እንታይ ክትገብር ክሽነ ትኣቱ? ዋ፣ መን ዲኻ ንስኻ? ኣስቴር ዲኻ? ዋላ መዝገቦ? መን ኢኻ ንስኻ? ዋ፣ ቁሩብ፣ ቁሩብ፣ ቁሩብ ሕፈር፣ ይስምዐና ኣሎ ንዓና። ኣታ ፋጨ ዘንጢልካና እኮ፣ ሕራይ በል ነተን ኣዋልድ ምኽሪ ሃበን፣ ቁሩብ። ሄይ፣ ሓንሳብ፣ ሓንሳብ፣ መጀመርታ ናትካ ይወዳእኹን። ናበይ ኢኻ? ጋዜጠኛ ዲኻ ንስኻ ንምዃኑ? ናበይ ኢኻ ትከይድ? ናበይ፣ ናበይ? ኧረ ማን፣ ኧረ፣ ኧረ። ቁሩብ፣ ቁሩብ ሕፈር፣ ይስምዐና ኣሎ ንዓና። ኣታ ፋጨ ዘንጢልካና እኮ፣ ሕራይ በል ነተን ኣዋልድ ከኣ ምኽሪ ሃበን፣ ቁሩብ። ሄይ፣ ሓንሳብ፣ ሓንሳብ፣ መጀመርታ ናትካ ይወዳእኹን። ናበይ ኢኻ? ጋዜጠኛ ዲኻ ንስኻ ንምዃኑ? ናበይ ኢኻ ትከይድ? ተሃዊካ ዲኻ? እንታይ ኣለካ ዶ ቆጸራ? ዝሓተትካኒ ቅድም ብስነ ስርዓት ክምልሰልካ ኣለኒ። መጀመርታ ቅድም ቀዳድም ንስኻ ሽጉርቲ ሓሪሩ ዶ፣ ጻዕዳ ሽጉርቲ የብሉን ዶ፣ ዘይቲ የብሉን ዶ ገለ፣ በርበረ በዚሕዎ ዶ ገለ፣ እዚታት ኣይተማርጽ። ቤት ቁርሲ ኮንካን ዘለኻ። ዝሃበትካ ሰበይትኻ ዝቐረበትልካ ትበልዕ። ካላስ፣ ተመስገን ኢልካ ትስእ። እንተ ደይ ጸጊብካ ከኣ ደገ ወጺኻ ትድጉድጎ ምስ 10 ፋታ። ዓለም ብሜላ እዩ ዝነበር፣ ተጸዋዊርካ እዩ ዝነበር። ያ። ተረዲኻኒ? ቀጺለ ነዘን ሓራሙ ክብለን ደሊ፣ ነይ በሎ እዛ ኣብ ዓራት ኮንካ ቶርታ ምእዛዝ፣ ቅርጽኻ ምብልሻው። ነይ በሎ፣ ዋ። እንታይ ኣምጽኦ? ኣብ መርዓኽን ቶርታ ዝበልዓኹን ኣኽለክን እዩ። ካልኣይ እዚ ሰብኣይክን ምስ ወጸ ምስ መሓዛኻ ተደዋዊልካ ንሰብኣይካ ምሕማይ ብቴሌፎን። ነይ በሎ፣ እሱ እውን ነይ በሎ ኣየድልይክን እዩ። ንሰብኣይካ ኣሕሊፍካ ሓቂ እዩ። ኣሰውት እውን ከምኡ። ምስ ኣዕሩኽኩም ብቕድሚኡ ነበረ ቀልድታት እንድዩ ዋዛ። ሕዚ ግን ኣብ ቁም ነገር ይኣቱ ኣሎ እዚ ሰብ። ተራኺብኩም ኣብ እንዳባር ሰበይቲ ደኣ ከምዚ እንድያ፣ ከምዚ ይሕክማ እየ፣ ከምዚ፣ ነይ በሎ፣ መን እዩ ንፉዕ ክብለኩም? መን እዩ ጎበዝ ክብለኩም? ያ። ነይ በሎ እዩ ከምዛ ተጻዋዊርካ እዩ። እቲ እስኻ ምስ ኣዕሩኽታ ክትሕልፎ ዘለካ ግዜ፣ እሳ እውን ምስ መሓዙታ ክትሕልፎ ዘለዋ ግዜ፣ እሱ ቋሪጽኩም፣ ብሓንሳእ ክልቴኹም ኣብ ገዛ ቡን ኣፍሊሕኩም፣ ምስ ደቅኹም ይህን ሚን ተባህሉ፣ ይሕክዩ፣ ናይ መጻኢ ይዕልሉ። ተረዲኹምኒ? እንታይ ክንገብር ኢና ጽባሕ ንግሆ? That's ኢልኩም nice. ተዘራረቡ። ኦኬ፣ ሕራይ። ሕራይ ንዓኻ ፍቕሪ ከመይ ትገልጾ? ፍቕሪ ከመይ ትገልጾ ብናትካ ማለት እዩ፣ ኣረኣእያ ከመይ ትገልጾ ፍቕሪ? Thank you። ካብዚ ኩሉ ሕቶታትካስ ሓንቲ ሕቶ ሕጂ ጽፍቲ ሕቶ መሊስካኒ። ፍቕሪ እንታይ ማለት ኢና ዘለኻ? ሓቂ ዶ? እወ። ፍቕሪ እንታይ ማለት እዩ? ፍቕሪ ምስጢር እዩ። ኣብርሃም ኣፈወርቂ እውን ምስጢር ኢሉ ደሪፉ ነይሩ እዩ። ንገሩኒ እንዶ፣ ባህሪ ድዩ፣ ባህሊ፣ ቃል ኪዳን ድዩ ዋላስ ፍቕሪ ኢሉ ዋላ ንዑ እውን መልሲ። ባህሪ ድዩ ወይስ ባህሊ? ኣብርሽ። ነይሩ። ደሓር ግን ባዕሉ ከዓ መሊስዎ። ፍቕሪ ማለት ንዘለካ ምፍቃር እዩ። ተረዲኻ? ንዘለካ ምፍቃር ማለት ከዓ ንሳ በጊዕ ትምሰል፣ ላም ትምሰል፣ ጉማረ ትምሰል ከም ዘለዋ ምፍቃር። ንሳ እውን ከምኡ ንዓኻ ኣድጊ ምሰል፣ ዋላ ጋውና ምሰል ከም ዘለካ ምፍቃር ማለት እዩ። ተረዲኻ? ኣብታ ናይ ኣብርሃም ኣፈወርቂ ንእሽተይ ክምልእ ኣነ ከዓ፣ ፍቕሪ ማለት ብሓንሳእ ኮንኩም ጥረጡ። ንስኻ ጠሪጥካ ንዓ ሙዚቃ ኮይኑ ክስማዕ ኣለዎ። ንሳ ተፈሲሓ እውን ንዓኻ ምኡዝ ሽታ ጨና ዲዮር ኮይኑ ክስምዐካ ኣለዎ። ብጣዕሚ ጥዑም ጨና ኮይኑ ክስምዐካ ኣለዎ። ከተስተማቕሮ ኣለካ፣ ከተስተማቕሮ ኣለካ ጽቡቅ ጌርካ። ተረዲኻኒ? ስለዚ እዚ እዩ እቲ ፍቕሪ፣ እቲ ኦሪጂናል ፍቕሪ። ተረዲኻኒ? ኣብ ዓራት ብሓንሳእ ኮፍ ኢልኩም ኣንጎድጉድዎ ነቲ ዓራት ብጥራጥ። ንሱ እዩ እቲ ሓቀኛ ፍቕሪ። ሕራይ ፋቸ ቃዛዊ መወዳእታ ትብሎ ተለካ ነዚ። ቴንክ ዩ። መወዳእታ ክብሎ ደለ ሓንቲ ኣላ ነዘን ኣሕዋተይ ከም ምኽሪ ክልግሰለን ማለት እዩ። እዚ ስቕ ኢልካ እንታይ ዝበሃል? ብነብሰይ ገለ ተገደፍኩ ነው ኣሸክን። ከምኡ ተሓስባ ኾንክን ቅድሚ ሓዳር ምእታውክን ነቲ ሰብኣይ መፈትንኦ ተደይ መጺእክን ሽዑ ትገድፎ። እምበር ሓዳር ተኣቲኻ ፍትሕ ከቢድ እዩ። ቃል ኪዳን ክቡር እዩ። ቃል ኪዳን ክርድኦኩም ኣለዎ። ሓዳር ማለት ምስ ኣምላክካ ምንባር ማለት እዩ። በቃ ፍቕሪ ውላድ ንሱ ማለት እዩ። ካልእ ወላ ሓንቲ ትርጉም ማለት። እዚ ንስኽን ትሓስቦ ዘለኽን ግን ዘን ሓደ ክልተ ፖርን ሓዳር ይበሃል። ኔበሎ እዚ ከምታት ካብዚ ሓሳባት ውጻእ። ስለዚ እቶም ኣወዳት እውን ከምኡ ገጂፋ ዶ ዋላ ቀጢና ኣይትበሉ። ስለዚ ንስኻ እውን ሽጉርቲ ሓሪሩ ኣይትበል ኢኻ። ቴንክ ዩ ስለቲ ዕድመ ኣኽቢርካ ድመጻኻ ፋጨ ቃዛዊ። ቴንክ ዩ፣ ቴንክ ዩ። እና ክቡራትን ክቡራን ተኸታተልተይ ናይ ሎማዓንቲ ቪድዮና ነዚ ትከታተልዎ ዝጸናሕኩም ይመስል ነይሩ። ብሰሓቕ ጀሚርና ብቁም ነገር ሓዘል ወዲእና ኣለና። ደስ በሃሊ ጻንሒት ነይሩ። ተፈቲኹሞ ላይክ ኤንድ ሰብስክራይብ ግበሩ። ኮመንት እውን ጸሓፉልና። ሜንሽን ግበሩና እስከ ኣብ ቲክቶክ ብርሃን ሪከርድስ ዝብል ኣሎ። ሜንሽን ግበሩና። ሜንሽን ዝገበርኩሞም እናመጻና ሪኣክት ንገብረሉ ኢና። ኣብ ቀጻሊ ቪድዮ ክሳብ ንራኸብ በብዘለኹሞ ናይ ዓለም ወሰን ሰላም ኩኑለይ። እዛ ቻነል ሳብስክራይብ ካብ ምግባር ኣይትሕመቑ። ዋላ ባይ። Let's get together and feel alright.